ሲ! ኣታ ሓዲ ሓዞ ወይ ሽጉጥ ሓዝ ወይ ዘረባ ሓዝ ኣታ፣ ዋ፣ እንታይ ኢኻ ሕዙ ሕዙ እናልካ ልብና እኮ ሚሒኻና፣ ዋ። ዋይ ዋይ! ዋይ ዋይ! ደሓ ለይላ ሕፅሮ ንኾነ ርየርሲ እወ። እንታይ ክትዋጥ እያ ጓልኩም ዝወቕዐቶ? መን እያ ወቂዓቶ? ጓልካ። እንታይ ኮይና ወቂዓቶ? እንታይ ፈሊጥ እየ? ተዝፈልጥማ ኣብዚ ኮፍ ኣቢለ መርመርኩኻን ንዓኻ ኣነ። ርኢኻ ኣለኻ? እታ ትፈልጣ ሓቂ ሕጂ ኩላ ነገረኒ ንዓይ። ኣነ ኸዓ ከም ሓውኻ መጠን ተናሲሑ እዩ። ተናጊሩ ስለ ዝኾነ ሻዕ ኢልኩም ልቐቕዎ ንብለልካ። ናብ ሰበይትኻ ኸዓ ትኸይድ። ሕጂ ኣነስ እክብ ኣቢለ ዶ እቲ ዘረባ ዶ ክነግረካ እክብ ኣቢለ? ግረ፣ ለይ ከምኡ ዝበልኩ ነዚ። ወላ ሓንቲ ይፈልጥን እየ። ወላ ሓንቲ ይትፈልጥን ኢኻ? ወላ ሓንቲ ይፈልጥን። ዋ፣ ግደፍ። ቁሩብ ደኣ ተናገር። እንታይ ይብለካ ኣለኹ? ጓለይሲ ንመን እያ ሃሪማቶ? ዝኾነ ደን ወቂዓቶ። ኣፍ ልቡ ለይ ወቂዕቶ ነይ። እንታይ ረኺብኒ ኢላ ወቂዓቶ? ኮኔረል ደኣ ኣክልሲ እንታይ ረኺብኒ ኢላ ወቂዓቶ? ምስኪን ረኺባቶ ኣፍቂርዋ። ስለ ረፍቀራ ተወቂዑ መስኪናይ ኮነሬ። ሀ? ሕጂ ንስኻ እንታይ ኢኻ ትብል ዘለኻ? ኩላታ ትፈልጣ ሓቂ ንገረኒ እየ ዝብለካ ዝኒኤኹ። እሞ ዝፈልጣ ሲ ይነግረካ እኮ እኒኤኹ፣ ኣይትሰምዐንን ኣለኻ እምበር። የብልካ። ኣይፈልጣን፣ ኣይፈልጣን። የብልካ ኣይትፈልጦ። ኣይፈልጣን እኮ። ኳረንቲ ገይሮም ምስ ኣናዘዙኻ እሞ ክትፈልጦ ለይኮንካ። ኳረንቲ? ኳረንቲ! ኳረንቲ ጠዘዝ ሰበሉኻ ክትናገር ኢኻ። ኤሌክትሪክ በሎ፣ ኤሌክትሪክ በሎ። ደሓን ብኡ ውሰዶ፣ እሱ ግዛዕ ግዛዕ በሎ ባዕልኻ። ጽፍርኻ ደኣ ክነኽእዎ ለይኮኑ ያውኡ። ጽፍርኻ ምስ ተነኽኣኩ ክትናገር ኢኻ። እ? ብኽብረት ደኣ ኣቢኻ እምበሪ። ኣብኣ ግምጥል ኣቢሎም ጻዕዳ እግርኻ ኣልፊዖም፣ ኣልፊዖም፣ ኣልፊዖም ምስ ጎደፉኻ ኩላ ክትናዘዝ ኢኻ በኣ። እዚ ኩሉ ንምንታይ? እዚ ኩሉ ናውቲ? ንኽትናዘዝ። ሓቂ ንኽዛረብ? ሓቂ ንምዝራብ እወ። እሞ ሓቂ ዶ ይነግረካ ኣነ? ግሬም። ኣይፈልጥን እየ እኮ ኢለካ። ዋዕ። ንዓይ ጓለይሲ ንኾኔረል ኣይወቕዐቶን ኢለካ እኮ። ዋይ ዋይ። ዋይ። ለይወቕዐቶ ኢሉ ጓልካ። እንታይ ኮይነ ኢሎም ደኣ እዮም ንዓ ከምኡ ዝበሉና ንዓና? ጓልካሲ ዋይ፣ ኧረ በይዛኻ። ላውዝይ፣ ከምዚ ኢለ ክትብል ጸኒሕካ ሕጂ እንታይ ተጋግየ እየ፣ ተጋግየ እየ። እንታይ ኢኻ ዝዓብዩ ኮንካ? ቆልዑ ኣለውኒ በይዛ። እንታይ ኮንካ? ዝዓብዩ ቆልዑ ኣለውኒ። ዋይ፣ ዋይ። ወላ ሓንቲ ይፈልጥን እየ፣ ኣነ ወላ ሓንቲ ይፈልጥን እየ። ሆነሬና ዝፈሊጦም እኳ እዮም ንዓይ መፈራርሒ ሂቦምኒ። ግሳዕ የብላ። ኣየ ሻዕብያ፣ ሕጂ ደሞ ከምዚ ሓይሽ? ንምንታይ ሓቂ ደይትዛረብ? ኩሉ ዝገበርካዮ ተግባራት እኮ መስረጃ ኣለና። ንስኻ ግን ካባኻ እንደልዮ ሓቂ እዩ። እቲ ዝገበርካዮ ኩሉ ሓቂ ተዛሪብካ ነጻ ትወጽእ። ዝፈልጦ የብለይን። ሽጉጥ ሒዝካ ኮረኔል ክትቀትል ደሞ ኣይተረከብካን ዲኻ? ኣንታ ዝፈልጦ የብለይን፣ ኣይትሰምዕን ዲኻ? ምን መሰለ፣ እንታይ መሲልካ? ኩሉ ሓቂ እንድሕር ተዛሪብካ፣ ምህረት ክንገብረልካ ኢና። ኣነ ባዕለይ ምህረት ገብረልካ እየ። እኔ እኮ ጨካን ኣይኮንኩን። ሰው ነው ግን ዝደለካዮ ክሕግዘካ እየ። እዚ ዝብለካ ዘለኹ ስምዓኒ። ዝፈልጦ የብለይን። እዛ ህይወተይ ክትወስዳ ትኽእል ኢኻ። ድላይካ ግበር። ትንፋስካ ተህሊፍናካ ደኣ እሞ ከተዕርፍ እንድያ። ዘበኛ! ና ውሰዶ። እዛ ስቀለውና እንታይ ኣለን? ተነስ፣ ሂድ! ቅማላም ትግሬ። ሂድ! ምን አባት! መጎስ ሓወይ፣ ሕቖይ ዶ ትረግጸኒ? ሕቖይ ርገጸኒ እስኪ ቅርጥማት ክመውት፣ ክመት፣ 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 ክመት ኢለ። ርእስኻ ክረግጸካ እየ። እ? ርእስኻ ክረግጸካ እየ። ኣይ መጎስ። እዛ መልሓስካ መቸም ጽቡቕ፣ ጽቡቕ፣ ጽቡቕ ኣይትበልዓላ፣ ጽቡቕ ኣይተውጸላ። በስመ ኣብ። ዝኸፍአት ክፍሊ ኣካልካ መልሓስካ እኮ እያ። በርሀ፣ በርሀ፣ ጨላፉ። ኣነሲ እንታይ ድየ ይብለካ ደልየ መጎስ ሓወይ? ከይሰምዑና ደኣ እምበር። ከይሰምዑና። ይሰምዑና እንድዮም ኢለ። ይበልዑ እንድዮም ደሎ፣ ከይሰምዑና ኢለ። ክንኣቱ ከለናሲ እዞም ደቅናስ ቀሪቦም ተስፋ ነይራ ዶ? እሞ ቀሪቦም እንድዮም ሕጂ። ኣንታ መጎስ፣ ካብ ንኣቱ ጥራይ እኮ ሸሞንተ ወርሕና እኮ ከይርና ኣለና። ይልጠካ ኣሎ። ኣንታ ሸሞንተ ወርሒ ምንታይ እዩ? እቶ ውሑዳት ግዜ እየን። ቀሪቦም እዮም ኣጆኻ። ንዓባ፣ ኣነሲ ተመሊሶም ደኣ ከይኮኑ እቶም ደቅና። እንታይ ኮይኖም እዮም ዝምለሱ? እንታይ እሞ ፍሊጠ እየ ደኣ እሞ፣ እዚ እንታይ ደኣ እሞ፣ እሞ ኣብ ኣንደር ስለ ደለናስ ነጢሮምና ዶ ከይዶም ይኾኑ? እንታይ ነጢሮምና ናይ ዓቕሊ ግበር። ቀሪቦም እዮም እብለካ ኣለኹ። እታ መጎስ ሓወይ ክንድዚ ትጽቢት ደኣ እሞ፣ ክንድዚ ትጽቢት። እታ ክንደይ ዝገበሩ ድዮም ምሳና ደለዉ? ቁሩብ ዶ ሪኢኻ ይጸናናሕ እንዲኻ? ወ፣ ዝናና ደኣ ዳርጋ ምብጻሕ እኮ እዩ ክንበጽሖም ዝበጻና እኮ። በቃ፣ ከምኡ ንሶም። ኣነ ንስኻን ኣብታ ሜዳ እንተንሕወስ እኮ ሸጠጥ ሸጠጥ ኣቢልና ቀልጢፍና እኮ መምጻና እዩ። ኣይ፣ እንታይ ክንገብር ኣነ ንስኻንሲ? ጎይና ይንኽእል፣ ገለ ይንኽእልሲ እንታይ ኢና ክንገብር? ምኽሪ፣ ዋ፣ ምኽሪ ኸ፣ በዚኣ ሓዛ፣ በዚኣ ሓዛ፣ ኣብቲኣ፣ ኣብቲኣ፣ ኣብቲኣ ሓዛ እኮ፣ ከመይ ከ? ናትካ ምኽሪ ትብትነሎም ንስኻ ደኣ። ይብትና ዶ? ብትንትን ተብላ። እሞ ስምዓኒ እንዶ መጎስ ሓወይ፣ እዚ ኣብዚኣ ዝነበረ ምስኪናይ ተጋዳላይስ ኣበይ እዮም ወሲዶሞ? ወሲዶሞ ኣለዉ፣ በይኑ ኣብ ሸላ ገይሮሞ ኣለዉ። ኣብ ሸላ። ወይ ወደይ፣ ወይ ወደይ። ኣይዛረብኒ፣ ኣብ ጽምዋ ገይሮሞ። እንታይ ደልዮ ጽንዓት እዩ ከደለዎ ማንታ? እወ፣ እንታ በርሀ ሓወይ፣ ቁሩብ ንዑ ርኢኻ ከማንሲ ንእሽተይ ኣይትቕነን። እዚ ኩሉ መውቃዕቲ፣ እዚ ኩሉ ኤሌክትሪክ፣ እዚ ኩሉ ሲ ከም ማይ ስቲ የብሎ እንታ። ሰብኣይ እዩ፣ ናይ ሰብኣይ ኮይኑ ጸይርዎ፣ ከምኡ ከዓ ጽሮ ብለካ ኣለኹ ንዓኻ። እዋ፣ ኣነ ደኣኒ ሓንቲ ከምኣ ክገብሩኒ፣ ኣብ ውያት ክልቕልቓ ሓንቲ ምኾነትን እያ። ብሰብኣይካ? ዋ፣ ድርጉሕ እወ፣ ኣውያት እኮ ፍረ እኮ ኣይኮነን መጎስ ሓወይ። ናይቲ ቃንዛ የውፅኦ እዩ። ንሓራሲ ይብለካ፣ ምሽ ትሓርስ ከላ ኡይ በለ ትብላ፣ ኡይ መሰለ ዘፍ እዩ ትብለልካ፣ ዘፍ። ዋ፣ በርሀ፣ ሓሪስካ ትፈልጥ ዲኻ? ዋ፣ ኣይጥዑይን ኢኻ እባ፣ ምውጥና እባ ብልከላታ። ችደይ ጥዑይ ዘረባ እንዳተዛረብካ። ዋ፣ እንታይ ዳሲ? ቁሩብ እዚ ቆልዓ ግን ኣነሲ ትኾርምየኒ ኣደንጊጽኒ ይብለካ እዚ ቆልዓ። በይኑ ብሸላ እትዮሞ። ሹማት እንድዮም እዚኦም። እዚኦም ሰብ ደይኮኑ፣ ሰብ ኣይኮኑ እዚኦም። በየን፣ በየን፣ ሰብ ደይኮኑ፣ ሰብ ደይኮኑ እንታ መንጎስ ሓወይ። ግን ቁሩብ ንዓናስ ሓቂ ዘረባስ ነዊሓትኒ ንዓይሲ። እንታይ ተኾንካ ኢኻ? ኣብ ቅድሚ ናቶም ናትና 8 ሰዓት እዩ። እታ ሰበይተይ እንድያ ትረኣየኒ፣ ትረኣየኒ። እቲ ከልበትበታ፣ እቲ ናብትን ናብትን። ብእውነት እየ ድብለካ ዘለኹ። ሙሉእ ለይቲ እናበኸየት ተራእያትኒ፣ እናነበዐት፣ ዝርንዛሕ፣ ካብዚ ኢታ ድወፅእ ንብዓት ውሑጅ እዩ፣ ውሑጅ ይብለካ። ሕማቕ ፋል ግደፍ። ሕማቕ ፋል ግደፍ። እሞ ክስታይ ድዩ ንገብር? እንታይ? ክንነግሮም ዶ? እንታይ ኢልና? መጎሲ የቀባብሎም ነይሩ እዩ ኢልና እንተነገርናዮ፣ እስኻ ኣብዚኣ ትጸንሕ፣ ናይ ኮለኩዮ ናባይ ግደፋ። እሺ። ካብ ክልቴና ኣብዚኣ፣ ንስኻ ኣብዚኣ ትጸንሕ፣ ኣነ ኸኣ ደገ ከይደ፣ እቲ ኩሉ ነገር ዝግበር ንኾነረለ ሂበ ድየ፣ ጉቦ ሂበ ድየ፣ ዝብላዕ ሂበ ድየ፣ ኣነ የውጸካ። ክልቴና ደኣ እሞ ኣብዚኣ ክንጨኑ። ጽቡቕቲ ሓሳብ። ጽብቕቲ ምሽ? ጽብቕቲ። በቃ። ኣነ ኸኣ ነግሮም። እንታይ ኢልካ? በርሄ ይሰድድ ነይሩ እዩ። እንታይ? እንታይ? ብረት የባጻጽዕ ነይሩ እዩ። ወረቓቕቲ የቀባብል ነይሩ እዩ ክብሎም ኣነ። ንበስብስ በል ኣብዚ። ንበስብስ። ከም ሰብኣይ ትርር ክትብል ኣይትኽእልን። ዋይ፣ ዋይ። ነዊሓትኒ፣ ነዊሓትኒ። ንስኻ እኳ እንታይ ናብራ ነይርካ? ዳርጋ ደይ ወላ ኣብ ደገ ከለኻ እኮ ኣብ እስር ቤት ኢኻ ነይርካ መጎስ። ንሕና ኢና እቲ ዓራትና፣ እቲ ፍቕርና። ፈሊጠካ። እናፋቕካ ተረዲእኒ፣ ተረዲእኒ። ግደፎ። ዘለና ለይቲ ለይቲ ባዕልና ንፈልጦ ዘለና ረኺብና ኣለና። ንሕና ንፈልጦ ኣይርዳእካን እዩ ግን ንስኻ፣ ኣይርዳእካን። ደይትቆርብ። ደይትቆርብ። ጸገም የለን በቃ። ኪድ በል፣ እቲ ቀራርቢ ክንበልዕ፣ ቀራርቢ ክንበልዕ። ዋ፣ በርሄ፣ ኣንተ ወይ ባዕለይ ቀሪበ፣ ትማሊ ባዕለይ ቀሪበ፣ ሕጂ ዝቀርብ ኣብርሄኒ። ዋ፣ መጓስ፣ እቲ እኽሊ ናተይ፣ ምቕራብ ምሕጋዝ ክትዓብየኒ፣ እቲ እኽሊ እኮ ናተይ እኮ። ወይ ግፍዒ። እምበር ከምኡ ጌርካ በርሄ። ሰበይተይ እኮ እያ ተሰኪማ ፀሓይ ፀሓይ ተምፅኦ ደላ። ኪድ ቀርብ። ንስኻ በይ ይርዳእካ፣ እንታይ ደኣ ሓዳር ኣለካ? ንሕና ኢና ከምዚ ናትካ ሓዳርሲ። ጥራይ ቅርቦ፣ ቅርቦ። ቅሩብ እየ፣ ቅሩብ እየ። ውሽውሽ። እ? ቅርቦ። ኣነስ ክነግሮም ዶ፣ በቃ ክነግሮም ዶ? ባዕለይ የምፅኤላ እታ ሽጉጥ ዶ ክብሎም? ገዚኤላ እየ ተበልኮም፣ ገዚኤላ እየ። ቃሕ ኢላኒ ሽጉጥ ምስ በለትኒ ገዚኤላ እየ። ሰሪቓታ ዶ ክብሎም? ካበይ ተብሉኒ ኸ? እንታይ መኳር ይወደይ? ነብሳ ክሕሸካ ሓቂ ተዛረብ። ወላ ሓንቲ ይፈልጥን እየ፣ ሓበት የእምርና ኣነ። ወላ ሓንቲ ትፈልጥን ኢኻ? ያኽ ንስኻ ኤርትራዊ ከለኻ ሓውኻ ተሳቒ። እሱ ይምልከተካን እዩ፣ ናይ መትከል ጉዳይ እሱ። ሕጂ ኸ ትፈልጦ ኣለካ ይብልካኒ? ፈልጦ የብለይ። ፈልጦ የብለይ ኣነ። ኣንተ ና። እንታይ ገይሮም ድዮም ወቒዖምኻ? በረ። ንምውቃዕትስ ጥዑይ? ኣንታ ማለት ከምዚ ናይ ተመን ዕዳጋ ዕረፍቲ ዘይብሉ ድዩ? ቦሎ ቦሎ ድዩ? ወላሲ ዕረፍቲ ኣሎ የተንፍሱኻ እዮም ክንፍለጥ። እንታይ ደኣ ደሊኻ እሞ እታ በረ? ዋ፣ ቁሩብ። ከምኡ እዮም ዝወቕዑኻ። ጌና ወረ ካልእ ኣሎ። ከምኡ እዮም ኣምፂኦማ። እንሻላ ትፍትኖ ትኸውን ሕጂ። ወይ፣ እንታይ ገይረካ? እንታይ እሞ፣ ከምዚ ኮይነ መፅአ ቁሩብ። ሓስዮምኻ እንድዮም ሓወይ። ቁሩብ እንታይ እዮም ድብሉኻ ደለዉ? እንታይ እዮም ድብሉኻ? እታ ድነገርካና ናይ ጤል ወዲ ጤል እያ። እንታይ እዮም ድብሉኻ ደለዉ ሕጂ? በርሀ። ይኣምር ንበልኩዎም ኣነ። ይኣምር። ኣይፈልጥን ኢለዮ። ግን ትፈልጥ ኢኻ ድዮም ድብሉኻ ደለዉ? ትፈልጥ ኢኻ? ንገረና ድዩ እቲ ዘረባ? ያ ኸእወ ኣነ ኣይፈልጥን ኢለዮም፣ ከላስ ኣይፈልጥን ኢለዮም ኣለኹ። እወ፣ ጽቡቕ። እሞ ኣነሲ ሓደ ነገር ድየ የማኽረካ። ሕራይ፣ እንታይ? ካብ ከምዚ ገይሮም ድወቕዑኻሲ፣ እታ ትፈልጣ ነገር ነገር ኣቢልካሲ። እንታይ ይፈልጥ ኣነ? ያ መጎስ፣ ያ ሰብኣይ ጥዕና ኣለዎ ወላ እንታይ? ኣይሰምዐካን እዩ። መዋእሉ እዩ ተዛሪቡ፣ ሱቕ ኢሉ እዩ ዝዛረብ። ዝሰምዕ ሰብ ኣይኮነን። ገለ ኣለዎ፣ እታ መልሓሱ ኣታ ዕርፍ። በርሄ፣ ርግእ በል ሓንሳብ ኣጆኻ። ቀልባዕባዕ ኣይትበል፣ ርግእ በል ኣጆኻ። ሰብኣይ ከም ጉድለት ዝተኻረኸበካ ስበል፣ ስምዓኒ ክነግረካ። ቁሩብሲ፣ እስኻስ ነዊሕ ኢኻ ጌርካ ኣለኻ ኣብዚ። ቁሩብ ተዕርፍ ከኣ፣ እንድሕር ንምሕረካ ኢና ድብሉ ኮይኖምሲ፣ ትነግሮም እንተ ሓቂ ድርጉሕ ተብሎ፣ ባዕሉ ፈልጥ እንታይ ደኣ እሞ ደኣ፣ ባዕሉ ፈልጥ እሞ እንታይ ደኣ። ኣነ መዓስ ዕርፍ ክነግረካ? ንስኻ ትም እንተ ኢልካ ኣነ ይዕርፍ። ረቢሽካና እያ፣ ኣዛሓጅ ጌርካና። ኣነ ካብቲ መርማራይ ከፊኤካ። ኣይወ፣ ኣቶም ሰባት ንሕና ንዕልል፣ ኣብ ሓደ ኢና ተሓፂና ዘለና፣ ንዕልል፣ ንወሓጥ፣ ንዕልል እየ ድብል ዘለኹ ኣነ። ከፊእኻዮ ወ፣ ከፊእኻዮ በረይ። ጫማ ደሚድካ። ዋርድያ። ዋ፣ ዋ፣ እንታይ ይምልከተካ? ኣታ ሱቕ ዶ ይትብል? ዋ፣ ሱቕ ዶ ይብል እንታይ ዶ? ዋ፣ ተሸካ ድሕን። እንታይ ጥዑይ? በቕዲ መፍትሒ ኣምፂእኻልና። በረይ። ዋይ። በረይ። ዋርድያ ፅዋዕካ ኣሎ፣ ዓረፍ። ፅዋዕካ ኣሎ ዋርድያ። ወይ ቢፅ ከይብለካ። ክንዲ ዓረፍ። ደቅስ። ሓንቲ ከይትዛረብ ሕጂ ሱቕ ኢልካ ደቅስ። ኣነ ከም ሓሳብ እየ። ዋርድያ። ወላ ይምፃእ ይኣምር ኢኻ ትብላ ኣለኻ። ይኣምር። ንሳ ጥራሕ እያ ዛቸው። መዋእልካ ክትዛረብ። ዋዕ፣ ዋዕ። እንታይ ዓይነት መልሓስ ዘለዎ? ያ፣ ኣብቲ ነቲ ዝምርምር ዶ ከነማኽሮ? ንበርሀ ኣፉ ሃረሞ ክንብሎ። ጽቡቕ ነይሩ። ትም በለ። ጽቡቕ ነይሩ። ዋርድያ! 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 ሽንቲ፣ ሽንቲ፣ ሽንቲ! እዋይ፣ ኣንታ ተኽሎም ሓወይ፣ ሕጂስ እኮ ድብሎ ጨኒቕኒ። ዋ፣ 8 ወርሒ ከም ሓንቲ መዓልቲ። በጃኻ ነዚ ዓይነይ ክርእዮ ለምነለይ። ደሓን ንልምኖ፣ ንልምኖ፣ ደሓን ጸገም የብሉን። ደሓር ከኣ ብሩኻት እዮም እዚኦም። ብቕባቓት እዮም፣ ብዙሕ ጸገም የብሎምን። ጥራይ እንታይ ምስልኪ፣ በርሀ ካብ ሕጂ እውን ክመሃር ክኽእል ኣለዎ። እሱ እንዶ ግደፎ ተኽሎም፣ እሱ ግደፎ። ኣነ ሕጂ ነዚ ዓይነይ ክርእዮ። ናይ ምምሃር ኣይተዛረብኩ፣ ናይ ካልእ ኣይተዛረብኩ። በርሀ እንታይ ክገብር ረኺቦም? እንታይ ገይሩ ሕራይ? እንታይ ገይሩ? ኣቲ እንታይ ክትዛረብና ደሊኺ? እንታይ ከ ደይገበረ? እንታይ ገይሩ ተውሳኹ? ስምዒ፣ ምስ ጓሉ ተመሻጢሮም ክኾኑ ይኽእሉ እዮም። ብደይ ናቱ ኣፍልጦ ንሳ ከምኡ ክትገብር ኣይትኽእልን። ከምኣሲ ኣነ ባዕለይ ይምሕለልኩም። ባዕለይ ይምሕለልኩም። ኣንቲ ነብስኺ መሓልላ? እዋይ፣ ኣነ እሞ በርሀ ዶ ጠፊእኒ? ሓንቲ ይፈልጥኒ ብዛዕባኡ። ስምዒ እስኪ። ባዕለይ፣ ባዕለይ፣ ባዕለይ ኣነ ምስ ግናይ ጭፍሉቕ ሞጎስ ቴፕ ክሰምዑ ደይኮን ዝረኸብክዎም። ዋ፣ ኣንታ ቀስ በል። ሬድዮ ደኣ እሞ እንታይ ኣሎ? ዜና እዩ ሰሚዑ ዝኸውን እምበር፣ ሰሚዑ ከማን ኣይፈልጥን። እሞ ዜና ናይ መን ድዩ ዝሰምዕ ነይሩ? ዋ፣ እሱ ደኣ ከተዛርበና ደሊኻ ደሓን ናይ ድሰምዖ። ስምዒ፣ ንስኺ ንባዕልኺ ብቐሪ ክትቕበልኒ ክንነበርኪ ኣይርድኣክን። ተኽሎም እሱ ግደፎ ሕጂ። ካልእ ይንጢ እንደሎ፣ ካልእ ሓማሚስ እንደሎ ኣኽለና ኣነ። ጓለይ ኣበይ መዋድቓ ኣይፈለጥኩ። ካልኣይ በዚ ሰብኣይ ተኣሲርኒ፣ ዝርንዛሕ ክነብዕ ሓንቲ ለይቲ እውን እኮ ሰላም ኣቢለ ሓዲረ ኣይፈልጥኒ። ደለኹ ባዕለይ እየ ዝፈልጦ። ወልክዕ። ደሓን፣ ደሓን፣ ሕጂ ደሓን። ጓል መገድኻ የምጻና። ተረዲኽኒ ኣለኺ? ኣነ ነቲ ኮነሬል ምጻእ እሞ ክልሙን እየ። ግን ገንዘብ ከኣ ክትቅርቢ ክትክእል ኣለኪ። እሱ ደኣ ፈትየ ድየ ከይፈተኹ? ከይፈተኹ። ወማ ሓደ 20,000 ድኸውንሲ ክትቅርቢ ኣለኪ። ተኽሎም፣ ትዛረቦ ዘለኻ ርዳእካ ኣሎ ድዩ? 20,000 ብር ደኣ ካበይ ከምጽኣ ንተወሳኺ? ዋ፣ ትፈልጣ ዲኮንካ እንታ ናብራይ? ስምዒ እንዶ። በርሀ ክወጽእ ትደልዮ ኣለኺ ዲኺ ኣይትደልይን ኢኺ ዘለኺ? እሱ እንዲ ደኣ ቀንዲ ድሌተይ። እሞ እንታይ ትብል ኣለኺ? ወለከ፣ ከይሃብካ እኮ ዝርከብ ነገር የለን። ዋይ፣ ቁሩብ ክብር ኢላትና፣ 20,000 ብር በዚ ሎምስ እንታይ እሞ ካበይ እየ ከምጽኣ? ኣንቲ ገንዘብ ደኣ ዓቢ ዋላ ህይወት ዓቢ? ተለቂሐ ተመርቂሐ ወርቀ ሸይጠረ ከምጽእ እዩ ዝበሃል። እዋይ ሸጦ ጥራሕ እኸለሎ እምበር እንታይ ኣለኒ ድዩ ሸጦ? እንታይ ደኣ? ብድሕሪኡ ኸኣ ስነ ስርዓት ገይሩ ክኸይድ ከም ዘለዎ ንገርዮ። ወይ ስልማተይ እሱ እኮ እዩ ንዓይ። ስልማተይ በርሀ እዩ ንዓይ ስልማተይ። ስልማተይ ደቀይ እዮም። ደቀይ የለዉ ሰብኣይ የለውስ እንታይ ከናብራ ኣለኒ? እንታይ ከ ስልማት ተራእየኒ? ከምኡ እንታይ በሊ። ከስለመሉ እየ? ርእየ ከለኺ ኣቤትና ብሩኽ እዩ። ዋ። ብልዑ እናጠጡ እዛ ዘረባ ዶ ክትገርማ? ብሩኽ ብሩኽ ይትበለኒ። ብሩኽ ብሩኽ ይትበለኒ። ከረዳእኪ ኣለኒ። ብልዑ እናጠጡ በረኻ እንዳተውጥያ ናቱ ኢትዮጵያ ትቕደም እንተልካ መን ትንክፈካ? ባዕልና እንታይ ኮይና ኣለና? ትካልና ሒዝና ስርናይና እናበልዓና እንታይ ጸጊሙና? ደሓን ንሱስ ተኾንካ ከም ተዋሃብካ ፈሊጥና ኣለና። እሱ ግን ንግደፎ ደሓን፣ ደሓን ንግደፎ። ተኽሎም ደሓን፣ ጽባሕ ካልእ መዓልቲ እኮ እያ። ካልእ መዓልቲ እያ ጽባሕ። ንሕጂ ግን በጃኹም ተለሞኑ እየ ድብል ዘለኹ። ካልእ ድብላ የብለይን። ደሓን፣ ገንዘብ ተሂብካዮም ሰም ብሩኻት እዮም። ጸገም ዝበሃል የብሎምን። ጥራይ እስኺ ዘን ገንዘብ ቀርብለይ፣ ኣነ ኸኣ ንኮሎኔል ከረድኦ እየ። እሶም ደኣ ናብ ገንዘብ ደኣ ጸድፉ እንድዮም እፈልጥ እንድየ። እንታይ ከ ክገብር? እወ። ዳሕራይ ከኣ ምስ ኣውጻናዮ ከኣ ድሕሪ ዝሎ ኩላክ ሞጎስ ከይትኸይድ በልዮ። ንሱ እናሰምዐ እዩ ኣብ ጉድጓድ ሰፊሩ ዘሎ ትፈልጢ። ተኽሎም ህፃን ቆልዓ ድዩ? ህፃን ቆልዓ ድዩ በርሀ? ምስዚ ኺድባ ምስቲ ኺድባ ድብሎ። ስምዒ፣ ኣትየ ኣዘራሪበዮም እኮ እየ፣ ውሽጢ ኣትየ ኣዘራሪበዮም እየ፣ ረኺበዮም እየ። እምበኣር ረኺብካዮም ኢኻ? እወ። ደይ ንዓኻ ደኣ ንመን ጥዒመ ኣሎ፣ ንዓኻ ደኣ ተኻዋ። ንዓይ ጥራይ ዲኺ ጥዕመኒ? ደሃይ ደይኮንክን ደሊኺ? እዋይ፣ ኣንቱም ተኽሎም ሕጂ ጓል መንገዲ ግደፍዎ ኮለል ኣይትበሉ። ነቲ ኮነሬል ለምኑለይ ይብለኩም ኣለኹ፣ ለምኑለይ በቃ። ሕራይ፣ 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 በቃ ደሓን፣ ሕራይ። ክዛረቦ እየ፣ ክልምኖ እየ፣ ሰልጠነን ተስፋ ንገብር፣ ንኹልና ክጥዕም። ክበልዕ ዝደለየ ገደል ኣፉ ኮይኑኒ እምበር፣ እዚኣሲ ደሓን። እዚኣስ ትርእያ ኣለኺ ዳ ኣንቲ እንታይ ክኾንኪ? እንታይ ክኾንኪ? ኣነስ ምስ ኣምላኸይ እየ ድልምን ዘለኹ፣ እንታይ ክኸውን እሞ? ኮይኑ ከ እንታይ ይፍትሐለይ ኮይኑ? ንኣምላኸይ ግን እልምን ኣለኹ፣ እሳ እያ እታ ዓቕመይ፣ እሳ እያ ትርእዮ፣ ኩሉ እሳ እያ ትርእዮ ደላ። እንታይ እሞ ክገብር ከ? እንታይ ከ ክገብር? ኣበይ ከ ክኣቱ? ኣበይ ከ ክኣቱ? ኣበይ ከ ክኣቱ? ኣበይ ከ ክኣቱ? ኣነ ኣበይ ከ ክኣቱ? ከምኡ ባይ ትበሊ? ኣንቲ በርሀ እኮ ንዓኺ ጥራይ ኣይኮነን በዓል ቤትኪ፣ ንዓይ እውን እኮ ዓርከይ እኮ እዩ። እንታይ ደኣ ኮንኪ? ኣይተርሕቕኒ እባ። ዓርኮም ስለ ዝኾነ ዝትገብርዎ ዘለኹም እኳ ርእዮ። ደሓን፣ እዚ እውን ትርእዮ ኣላ፣ እዚ እውን ትርእዮ ኣላ፣ ደሓን ክጽበዮ ክሉ። ይልምኖ እንድየ ዘለኹ ኣነስ፣ ይልምነሉ እንድየ ዘለኹ ግዲ። ንዕበጃ ግደፍዮ ዝብኸት፣ ግደፍዮ። እዚ ሲዕልሎ ብኸ ጽቡቕ ኣይኮነን፣ ብኸ ይስምጽልና። እዚ ሲዕልለሉ ኸውን፣ እዚ የዘንትዎ ኸውን፣ እዚ የዘንትዎ ኸውን እየ፣ ወይ ኣነ። ጽንሒ እስኪ፣ ጽንሒ፣ ስቕ በሊ፣ ስቕ በሊ በቃ ደሓን። ስቕ በሊ፣ ኣነ ከረድኦ ይብለኪ ኣለኹ። ሕራይ። ዋዕ። ኣረድእለይ በቃ፣ እንታይ እሞ ክገብር? እሳ እንድያ እታ ዓቕመይ። ንዓይ ደኣ ደይ ብኽያት እያ ዓቕመይ፣ ዓቕመይ እኮ ብኽያት እያ፣ ካልእ ዓቕሚ የብለይ። በቃ ግደፍዮ፣ ሕጂ ዝብኸት፣ ግደፍዮ፣ ግደፍዮ። በሊ ስምዒ፣ ስምዕኒ፣ ንዕናይ እሞ፣ ንዕናይ። በቃ ኣይመጽን እዩ። ክመጽእ እዩ ደሓን ክንዘራረብ ባዕለይ ከረድኦ እየ። በጃኹም ኣረድኡለይ፣ በጃኹም ኣረድኡለይ ድብሎ የብለይን ኣነ። እሳ እያ ዓቕመይ። ምስ መጸ ከረድኦ እየ። ንዕናይ እሞ ሕጂ፣ ንዕናይ። ባዕለይ ምስ መጸ ከረድኦ እየ። ሓቅኻ እኮ ኢኻ። ዋይ፣ እንታይ ድዕሎ፣ እንታይ ዝሓወይ፣ ኣነሲ እንታይ ከም ዝገብር ኮን ናተይ ዘይኮነሲ። ደሓን፣ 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 ተስፋ ኣታ ሞጎስ! እንታይ ኢኻ ኮንካ? ዋ፣ ኣታ እንታይ ደሊኻ? ዲኻ ዘለኻ ኣብዚ ባዕለይ ኮንካ? ርእስኻ ክረግጸካ ሱቕ በል። ሱቕ እንዶ በል ስኻ ኸኣ፣ ሱኳ ረጊጽካ። ዋ። ዋ፣ መጎስ። ይርዳእካ ኣሎ፣ ምሽ? ትጸርፈኒ ኢኻ ዘለኻ፣ ይርዳእካ ኣሎ። እንተ ሱቕ በል። እወይ፣ ልበይ ብኣፈይ ከውጽእ፣ ሕራይ በል፣ ሕራይ፣ ሕራይ። ኣታ ኣነሲ ስድራይ እምበር ናፊቐ። ዋ። ነዊሕና ግዜ። ዓቕሊ እንዶ ንግበር። እንታይ ኢኹም ኮንኩም? መጎስ! ዋ፣ ዕላል፣ ዕላል ኣብዚ ባነይ? በርሄ! ሱቕ በል። ሱቕ ክብል? ወ። እንዳተረገጽኩ ሱቕ ክብል? እንታይ ንፈውስኻ ይምሽምሽ? ሞስኻ መርማሪ ኢኻ። ውረደለይ፣ ውረደለይ ኣይደልን። ኣታ ውረደለይ ኣይደልን። ኣይደልን ኢኻ? እወ፣ ውረደለይ። ጽባሕ ግን ክትልምን ኢኻ። ኣይልምን እየ፣ ውረደለይ። ኣይትልምን ኢኻ? እወ፣ ኣይልምን። ወይ መጎስ። ሱኳ ረጊጽካ ሳንጣ በርሄ። ኣንታ፣ ኣንታ መጎስ ሓወይ፣ ኣታ እንታይ እዩ ዝግበሮ? እታ ኣነስ ዓቕለይ እምበር ጸቢብኒ ስድራይ ናፊቐ፣ ኣታ ቁሩብ እንታይ ኢና ንገብሮ? ኣታ ደሓን እንታይ ኮንኩም ኢኹም? እንታይ ኮንኩም ኢኹም ተስፋ ትቖርጹ ዘለኹም? ካብ ዝነበርካዮ ኣይነዋሕካን እዩ። ቀሪቦም እኮ እዮም። ኣታ ደንጉዮምና እንድዮም እዞም ደቅና፣ ደንጉዮም። ቀሪቦም እዮም፣ ኣጆኻ፣ ዓቕሊ ግበር። ዋይ፣ ኣታ መጎስ ሓወይ፣ ኣነ እኮ ዝሽግረኒ ዘሎ ናተይ ኣይኮነን፣ ስድራይ ኣበይ ኣትዮም እንታይ ረኽቦም ክብል እኮ እየ ኣነ ዝሽገር ዘለኹ። ደሓን፣ ደሓን፣ ደሓን እዮም ዘለዉ፣ ኣይትሻቐል። ደሓን እዮም። ይበሎ፣ ይግበረለይ፣ ከም ኣፍካ ግበሮ፣ ከም ኣፍካ ግበሮ። እምበርከ ኣንታ ቁሩብ ዶ፣ ቁሩብ ሓቂ ዝፈርድ ሰብ የለን? ኣብዚ ድርቢ ምስ ኣበሉስ ኣኺልና። ሓቂ እንታይ ዶ በዲልና ኢና? ኣንታ እዚኦም እንታይ ሓቂ ፈልጡ? ሓቂ ፈልጡ እዮም እዚኦም። ይፈልጡን እዮም፣ ሓቂ ይፈልጡን እዮም። ዓመፀኛታት። ዓመፀኛታት። በቃ ድርቢ ኣቢሎምናሲ ኣኺልና ኣብዚኣ ንዓመታት። ደሓን፣ ደሓን። ዓቕሊ ጥራሕ ንግበር። ብዓቕሊ ኩሉ ክውፃእ እዩ። እንታይ ከግበርና ወዲ፣ ሳላኻትኩም ኢና ንነብር ዘለና። ሳላ ብርኽቲ ሰይቲ በርሀ እምበሪ እንታይ ዶ ኣለና ኢና ንሕና? እዛ ሕያወይቲ ጓል። ሕያወይቲ። ረብሪባ። ረብሪባ፣ ረብሪባ ባና። ሕያወይቲ። እንታይ ኢና ንገብሮ ንምሸቱ እንድዕሎ? ደሓን ኣጆኻ፣ ዓቕሊ እንዶ ግበር። እዝግሄር እኮ ኣሎ። ኣሎ፣ ኣሎ። እዝግሄር ኣሎ። ኣይትሻቐል። ባዕሉ ኣለዎ፣ ባዕሉ ኣለዎ። ሸቐልቀል ኮይኑ ፍሳይና እምበር ባዕሉ ኣለዎ። ሓቅኻ፣ ሓቅኻ። ኣይ፣ እንታይ ደቂሱ ድዩ? ኸምኣ እንድዩ። ወይ። ኸምኣ እንድዩ። ይደክም እንድዩ። ዘረባ የብዝሕ ምሽ ይደክም። ዘረባ የብዝሕ። እንቐስ ኣብኣ ከሎ ሕጂ። ኣይ በርሄ፣ በርሄ። ውዳመኛ ዝኾነ ሰብ። እዋይ። በርሄ። ኣቤት፣ ኣቤት፣ ኣታ ተጸዊዐ ጌታ? ኣይተጸዋዕኻን። በርሄ ደቅስ። ኮለኩዮ ከይኮን ኣቱም ሰብ። ኣታ ኣይኮነን። ኮለኩዮ። ዋርድያ ጽዋዓካ ኣሎ፣ ዋርድያ። ዋርድያ። ደቅስ በርሄ። ደቅስ። ደቅስ በል ደሓን። ጽዊዕካ ገለ ክተምጽእ። ጽባሕ ነገር ኣምጽእ። ሰላም ኣዕሪፍና ኣለና። ኣይከ። በል ኣዕርፍ እስኪ፣ ኣዕርፍ እስኪ፣ ኣዕርፍ እስኪ። ሓንሳብ ምሽጣ በላ እዛ ግዜ። እስኪ ንሕና። ምን ነበር? ክቡር ኮሎኔል፣ እንታይ ድየ ክብለካ ደልየ? እዛ ሰበይቲስ ሓቂ ዘረባ 10 ግዜ ክትመላለስ ናብዚ ቦታሲ ኣደንጊጻትኒ። ሕጂ ገለ ፍታሕ ድየ ንገብረላ? ወላ ንሓንቲ ደቂቕ ትኹንሲ ርኢ ከብሎም እያ ትብል ዘላ። 8 ወርሒ ምሉእ ኮሊለስ ኣይከኣልኩን ትብል ኣላ ዶ ኮሎኔል? ማንን ማለት ነው? ርግበ፣ ሰይቲ በርሀ። እርግብ። እኔስ እኛ ጋር ሳስቀርብ ውስጣችንን የምታውቀው ከእኛ ጋር የምትግባባ መስሎኝ ነበር። ገባህ? በሁለት ቢላዋ የምትበላ አንተ፣ አንድ ጊዜ እኛ ጋር፣ አንድ ጊዜ እነሱ ጋር። እኮ እንዲህ እኮ ዝም በል። ኣነስ ሽግራ እኮ እዩ፣ 10 ግዜ ንብዓታ ኣደንጊጻት። የምን ችግር? ናይ ምንታይ ጸገም ኢኻ ትዛረብ ዘለኻ? ልጇ አይደለችም እንዴ እኔ ላይ የሞት ሙከራ ያደረገችው? ዋዕ፣ ኖ፣ ኖ። እና? ዋዕ፣ ንዓኹም ዘገድሰኒ ንስኹም ምቱ ይደሊ ኣነ። ስለዚህ ምንድን ነው የምትለው ያለኸው? ተጋግየ ደሓን ኣነስ። ተጋግየ ማለት አይደለም ይሄ። ተክሎም፣ እኛ እኮ አንተን ቁርስ ቤት ነው ምግብ ቤት ነው አማልጠን ስንሰጥህ ከአንተ ደግሞ የምንፈልገው ነገር እንዳለ ማወቅ መቻል አለብህ። ደልኩም ክእዘዝ ዝኽእል እየ፣ ጸገም የብሉን ንሱ። ከፊትኩምለይ ብሓቂ፣ ግርም ከኣ በልዕ ኣለኹ፣ ሰቲ ኣለኹ፣ ግርም እዛ ጥቂማትኒ ነዛ ትካል ደኣ ሓቅኹም ኣለኹም፣ ጽቡቕ ኣለኹ። ዋይ፣ ጉድ ሳይሰሙ መስከረም አይጠባም አለ ገሬ ሰው። እኔ ላይ የሞት ሙከራ ላደረገች ሴት እዚህ ስለተመላለሰች ስለለመነች በእናትህ መጥቼ ባሌን ልይ ስላለች መተህ እኔን ትለምነኛለህ ያለው ተክሎም። ከዚህ ውጭ ሌላ በዛ ብትል ሌላ ጥያቄ ነው። ደሓን ትብጽሑ፣ ኣነ ደኣ እዚ ኩሉ ኣቤት እናበልኩም እቶም ኮሎኔል፣ ኣነሲ ኣቤት ወይ ሞት እንደ ዝብል ዘለኹ ኩሉ ግዜ። እንታይ ደይለ ኣቤተይ እምበረለይ እኳ ይብል ዘለኹ ኣነ፣ ንኽንዲ መጥፋዕቲ ድሓሰብኩ ኣነ። አብዮት ለአንተ ያደረገችልህ ነገር ቀላል አይደለም። ከዚህ በላይ መስማት አልፈልግም። ውጣ! ወይ ደሓን ትብጽሑ። ደሓን ኣይትሕረቑ፣ ደሓን ኣይትሕረቑ፣ ኣይትሕረቑ፣ ደሓን። ውጣ! ሌላ ነገር እርምጃ ሳልወስድ ውጣ! ወይኔ ደበበ። ዳና፣ የሴትዮዋ ልመና ቀላል አይደለም። ለዛች ቆንጆ ብዬ ማድረግ የሚገባኝ ነገር አደርጋለሁ። እንተኾነ ሬድዮ በጃኻ፣ ነዛ ዓይነይ ክሪኣ በጃኻ። እቲ ምፍታሕ ዝደለየ ምኾነ፣ ነዛ ዓይነይ ክሪኦ በጃኻ። በጃኻ ሕራይ በለኒ፣ ሕራይ ትበልካ እታ ማርያም ባዕላ። እወ። ርኢኻ ኮሎኔለይ፣ ብኣመይ እኮ ነጊረካ ነይረ እንዴ። ሕጂ ንበይና ከፊኣ እታ ምሽኪን። የአንተ አማላጅነት የሚያስፈልገው ነገር አይደለም ይሄ። ሓቅኻ ኣለኻ፣ ሱላ ጽቡቕ ኣለኻ። ከረዳእካ ስለ ዘለኹ እኮ እየ። እቲ ዘድሊ ውሳኔ ባዕለይ ዝውስኖ። እኮ እሱ ደኣ ባዕልኻ ትውስኖ። ስቕ በሊ፣ እርግብ። ሕራይ መዓረይ ደለኻ። ዝም በይ። እሺ። ሕራይ፣ ሕራይ ደሓን ድበልካዮ እኮ። ትላንትና አምኜ ቤታችሁ ገብቼ ስበላ ስጠጣ፣ በረሄ ባልሽ፣ ልጁ ምን እንደምታረግ ቤት ውስጥ አያውቅም ነበር ማለት ነው። ወይ፣ ኣታ ኮነሬል ሓወይ። ሓቲተዮ ኣነ እውን። ዝም በል። ወይ፣ እቲ ትብሎ ገሊኡሲ ኣይሰምዖን እየ ዘለኹ፣ ብዙሕ ከ ኣይኮንኩን ትግርኛ ተተፈልጥ። እቲ ናይ ጓልኪ ነገርሲ ዋላ ሓንቲ ትፈልጥኒ ከለኺ ማለት ድዩ? ኩሉ ዝግበር ነበረ ኣብ ገዛኺ ሳይትፈልጥኒ ወይ፣ ተውሳኺ ማለት ድዩ? እንዳበልኩኹም ዋላ እርግብ ስም በይ። እ? እርግብ ተመሲልክባ ተመን ኮንክ እንዲ? ዋይ፣ ተውሳኺ ኣነሲ ዝም በይ። ወይ፣ ሕራይ። ንግግር አያስፈልገኝም። ወይ፣ ኣነስ ዘይንትረሓተትካ ክምልሰልካ ኢለ እየ፣ ደሓን፣ ሕራይ። ኮነሬል ርግእ መበል፣ ቁሩብ ካብ ሕርቃን ውፅእ መበል ደሓን። ዝሓለፈ ሓሊፉ እንድዩ። ኣነ እውን ኣረዲአያ ነይረ እየ። ወይ፣ ኣረዲአ ጽቡቕ ኣይገበረን። በርሀሲ ኣይፈለጥን ማለት ድልያስ ድፈልጦ የብሉን ኢላትኒ እወ፣ እያ። ድፈልጦስ የብሉን። ባዕለይ ይብለልካ ወላ ምሕለልካ። እወ። በታ ወላዲት ኣምላኽ ምሕለልካ። እሱ ኸዓ ሓቁ እዩ፣ ርእየ ከለኹ ሓቁ እዩ እሱ ኸዓ። ጽቡቕ ኣይረኸበን። ወላ ዋይ። ሃንሳ ናባ፣ ሃንሳ ናባ። መርገጽ የብልካ ንሳ። እወ። ኣነ እኮ ክረዳእኩም። ዝም በል። እቶም ኮነሬል በጃኹም ነዚ ዓይነይ ጥራሕ ክርእዮ። ማለትሲ እቲ ዓቕመይ ክበኩም። እንታይ ከ ክገብር ደኣ ኣበይ ከ ክኣቱ? ኣነ ግን እቲ ኣይፈልጥ፣ እቲ ኣይፈልጥ ኮነሬለይ። ዘድልየኩም ገንዘብ ክበኩም እያ ትብለኩም ዘላ ኮነሬለይ። ጥራይ ብህይወት ውፁለይ ካብቲ ጉድጓድ እምበር። ካብ ገንዘብ ንላዕሊ ነታ ቆንጆ ደልያ እየ። ነታ ቆንጆ። እስኻ ትደልያ፣ ንሕና ንደልያ፣ ኩላህና ንደልያ፣ ንዓ ደኣ እንታይ ከ ክንገብር? እንዳ ኣመንኳ ብረት ሃባይ ወጣዊጣ። ናበይ ከም ዘላ ኣባቢ ይፈልጥ። እንተዝረክባ ዳና ከም ጽቡቕ ነይሩ ንዓይ። ፍቅር እንታይ ምዃኑ ትፈልጦ ዲኹም ምዃኑ? እ? ኣፍቂረ ስለ ዝበልኩ፣ ብይልኝ፣ ጠጭልኝ፣ ጉረሽልኝ ስላልኩ ነው። ሓቅኹም፣ ሓቅኹም። እንታይ ኮ ጎዲሉ ንዓኹም ደኣ? እንታይ ጎዲሉ? ብልዕለይ፣ ስተይለይ፣ ኣድላይ ክትደሊ ኣዲስ ኣበባ፣ ተደሊ ኣስመራ ኢልኩማ። ይፈልጥ እንዲ ኣነ ጽቡቅ ገይረ። ግን ከ፣ ሕሱም ሰብ ኣይትርከብ እዩ። ሕሱም ተኾይና ኣባ ኣብ ነብስኹም በደል ፈጺማ። እሳ እውን ርግምቲ ኣይኮነትን። ገለ ደኣ ኣጋግዮማ እምበር ጓለይስ ከምኡ ኣይኮነትን። ጓለይስ ለዋህ እያ፣ ባዕለይ ይፈልጣ። እም? በተለይ፣ በተለይ እናትን ሳይ ውስጥ የሚሰማኝ ነገር አለ። እወ፣ ትወደይ ወሳስ ትፈልጣ። እ? እወ። መቼም ሓደ መዓልቲ ውዒሉ ተሪፉ፣ እዛ ቆንጆ ኣብ ኢደይ ምእታው ኣይተርፍን እንድዩ። ወይለ፣ ኮነሬለይ፣ ከማኹም ሰብ ኣይደለዩ። ካብታ ጉድጓድ ፍሒርኩም ከም ተጽውዑ ኣነ ጽቡቅ ገይረ ይኣምን እየ። በትክክል። እወ። ኣጆኹም፣ በዚ ጸገም ባህልና። ደሓን ናይ በርሀ እንዶ ንግበር በጃኹም። በጃኹም ንበርሀ ርእየኒ፣ በጃኹም ንርእየለይ፣ በጃኻ፣ በጃኻ ክልምነካ ሕጂ። ደህና እርግብ። የተመላለሹ ይበቃል። እቲ ናባይ ድመጽኣ ቀሊል ይኮነን። እወ፣ እንታይ ከ ክገብር ደኣ? ካልእ ይትረፍ፣ ኣደታ ቆንጆ እኮ እዩ። ኣደታ ሸዊት። ኣዳታ ጽብቕቲ። ደህና። ምናልባት በርሀ ወደ ልቡ ይምለስ ይሆናል አንቺን ሲያገኝ። ንዓኺ ምስ ረከበ፣ ምናልባት እቲ ኣብ ውሽጡ ዘሎ ነገር፣ እንተ ምስ ሞጎስ፣ እንተ ምስ ካልእ ዝመሻጠሮ ነገር የውፅኦ ይከውን። ነከምኡ ኢለ ከፍቅደልኪ። ሕራይ ትበልካ እታ ማርያም። ኢለክ እንዴ? ሕራይ ትበልካ። ለዋህ ምዃኑ ነጊረክ እኮ እየ። ኮረሲ ለዋህ ምዃኑ ነጊረክ እኮ እየ። እወ፣ ክብሪ ሃብኩም፣ ክብሪ ሃብኩም ኮረሲ። ናይ ብሓቂ። ችግር የለም። ብሩኽ መዓልቲ እያ ሎማዓንቲ። ብሩኽ መዓልቲ እያ። እወ። የቐንየለይ። ክብሪ ሃብኩም። ዘድሊ ነገር ጌርካ? እወ። ኬዳ ንበዓል ቤታ ከም ትረክባ ግበሮ። ሕራይ፣ ሕራይ ኮነሬል። እቲ ካልእ ዝበልኩኻ ኩሉ ነገር ከኣ እወ፣ እወ። ስቅ ኢልካ ነጻ ድራር የለን። ነጻ እራት የሚባል ነገር የለም። ንሕና ካልእ ንገብር ኣለና። ብዝተካእለ መጠን ከኣ እቲ ሚስጥር ኣብ መንጎ በርሀን ሞጎስን ዘሎ ሚስጥር ናይ ምርካብ ስራሕ ከኣ ናትካ። ዋይ፣ ኮረኔል፣ ብዓይ ጸገም ባህል የብልኩም በዚ። እዋይ ተመስገን፣ ተመስገን ኣታ ወላዲተ ኣምላኽ። ኢለክ። ኣታ ደሓን ንዓና። ኢለክ እኮ። እሺ፣ እንታይ ኣሎ ሓድሽ ዝሓሰብኩሞ? ብዛዕባ እንታይ ኢና እሞ ንሓስብ? እንዴ፣ ዘሕስበኩም ጉዳይ የለን? ሻለቃ፣ ንሕና እኮ ኣብዚ ብዙሕ ነገር ተኣሲርና ብዙሕ ግዜ። ንሕና ግን ንፈልጦ ጉዳይ የብልናን። ኮኔሬል ምስ ጓለይ ጉዳይ እዩ። እንድሕር ደልዩ ንጓለይ ረኺቡ ይዛረባ እምበር፣ ኣነን ዝሓወይን ደኣ እንታይ ዝበደልና ሰባት ኢና? ክንደይ ኣዋርሕ ኣብዚ ኣሲርኩምና ኣለኹም። ሕጂ ደሞ ለውጢ የለን ማለት እዩ። ክሳብ ሕጂ ከምኡ እዮም ዘለዎም? ሰሚዑ፣ ኣቤታዊ መንግስታችን መሃሪ እዩ። ሓቂ እንድሕር ተዛሪብኩም ምህረት ኣሎ። ኣለበለዚያ ህይወትኩም ኣይትረኽቡዋን እዮም። ንህይወትኩም ኣይትሓስቡላን እዮም። ንህይወትና ዳ ባዕልና ንሓስበላ እምበር ንስኻ ዶ ትሓስበልና ኢኻ? እንዴ! እንታይ ዓይነት ሰብ እዩ እዚ? ሻለቃ፣ እንድሕር ኮኔረል ክገብር ኮይኑ፣ ባዕሉ ነታ ጓለይ ከይዱ ረኺቡ ደይዛረብ። ንሕና እንታይ ግበር ኢኹም ትብሉና ዘለኹም? እንታይ በዲልና? ከምኡ ደኣ ከመይ ገይሩ ክገብር? መጎስ፣ ሱቕ እንደ በል። ትሰምዕ ኣላ? ግንባርካ ትፈርስ እያ። ትትገብሮ ግበሮ እኮ ኢለካ። አንተ ደግሞ ምንም አታስብም ማለት ነው። እሺ፣ ቆይ። እሱ እዩ መተሃላለኽትኻ ሻለቃ፣ ኣለልዩ፣ እሱ እዩ መተሃላለኽትኻ ዘሎ። ትሕቲ መሬት ከእትወካ እየ። መጎስ፣ ኣብ ትሕቲኦም እኮ ኢና ዘለና፣ ይርዳእካ ድዩ ዘሎ? ኣፍ ኣፉ ትምልሰሉ ሻለቃ። እንታይ ይገብር እዩ እዚ? እንታይ ኮይኑ ይገብር? እንታይ ድዩ ዝገብር ዘሎ መዓልታዊ? ኣታ እዚኣ እያ እሞም ካብ ምእሳር ሓሊፎም ወላ ሓንቲ። መጎስ፣ ኣነ ክመውት ኣይደልን እየ፣ ብዙሕ ራእይ ኣለኒ። ይርዳእካ ኣሎ? ኣታ ኪድ፣ ሓደ እግርኻ ኣብ ጉድጓድ ኣትዩስ ብዙሕ ራእይ። እንታይ ራእይ ኣለካ ንስኻ? ናስዋ? ስማዕ፣ ሓደ እግረይ ኣብ ጉድጓድ ይኣትው፣ ነብሰይ ሙሉእ ኣብ ጉድጓድ የእትዮም ኣሎ። ሕጂ ብሰንክኻ ዝኾነ ዘረባ ኣይደልን መጎስ፣ ትዛረብ ተኾንካ፣ ኩላ እታ ትገብራ ነበርካ ክነግሮ እየ ንሻለቃ፣ ንስኻ ኣብዚኣ ክትተርፊ ኢኻ፣ ኣነ ብደገ ክወጽእ እየ። ነግረካ ኣለኹ። መዕቆሪ ስንካ ይብልካን ኣነ ተጋግየ ንዓኻ ደዕለልኩ። ሱቕ በል፣ ሱቕ። ሕጂ እሺ ሻለቃየ፣ እሺ ኢኻ ትብል እምበር እንታይ ኢኻ ትገብር? እንታይ ኮይነ ኢልና እሺ ንብሎ፣ እምቢ ኸደ ንብሎ፣ እንታይ ዶ ክገብር? ኣንታ ግደፍ፣ ግደፍ እብለካ ኣለኹ። ከዓ ክመውት፣ ኣነ ንሰበይተይ ናፊቐ ኣለኹ፣ ክመውት ኣይደልን እየ እብለካ ኣለኹ። ኣይ፣ ዋይ፣ ዋይ፣ ኣታሳስ፣ ከስ ዕዶ ጎራጎራ ክበሃል ከምዚ እዩ። ኣታ ቁሩብ ናይ ጓልካ ይትርኢ፣ ናይ ጓልካ ጅግንነት ኣየቐንኣካን። ኣንታ ከምኡ ምዃና እንተ ድፈልጥ እብለካ ኣለኹ፣ ደቂቕ ኣይምጸንሖም፣ ምስኣ ጽርግ ምበልኩ ነይረ፣ ምስኣ። ኣይ፣ ዋይ፣ ዋይ። ሕጂ ነዲሩ እዩ ደሎ። ድሮ ትማሊ ሰለስተ ሰብ ኮይም ቀቲሎም ይርዳእካ ኣሎ። ኣንታ ዋላ 20 ቅተሉ። ኣነ ንዓኻ ከረክሰካ እየ ኣነ። መጎስ ነግረካ ኣለኹ፣ ንሱ እዩ ቦምባን ትክን ገለመለን ደእትወሎም ነበረ፣ ንሱ እዩ ክብሎም እየ። ኣነ ዳ እንታይ ገይረ ሰለማዊ መንግስቱ ሓወይ እንደ ነይረ፣ ወላ ኣብ ቴሌቪዥን መንግስቱ ሓወይ እንደ ዝርኢ ነይረ። ዋይ፣ ኣታ፣ ንዝኸርናፍ ሓሳብ። ይምሕር እዮም ክኣብለና እንታ። ሕሱር ደኣ ናቶም እንድዩ። እዚ ሲ ምሕር። ኣብዛ ኸርናፍ፣ ኸርናፍ ኣድጊ። እሞ ብድብድ፣ ብድብድ እየ፣ ብድብድ። ዋካ። እዚኣ ስንከ ትኽእል ኢኻ። ዋ፣ ኣብ ስእሊ እኮ እየ ደፋር፣ ኣብ ስእሊ እኮ ከይመትና ንስሓቆ፣ ከይመትና ንስሓቆ። እዋ፣ ሕጂ ሞት ኣይትፍራሕ እያ በረ። ሞት ኣይትፍራሕ። ተናፊቐ ኣለኹ ሰበይተይ፣ ናፊቐ። ናፊቐያ ሓቂ ዘረባ። ወይ፣ ወሳ፣ ዋ፣ ስማዕ እባ፣ 8 ወርሕና እኮ እዮም ቆርፊዶምና ደሎ። ዓቕሊ ግበር፣ ዓቕሊ። ዮሃንስ ቅዱስ እስከ ስተረና፣ እንታ ንጉስ ሓወይ ስተረና። ኣይትፍራሕ። እንታይ ጌርኩም እንተ ኢሎምኻ እንታይ ክትብሎም ኢኻ? እንታይ ጌርኩም እንተ ኢሎምኻ እንታይ ክትብሎም ኢኻ? ኣንታ ሓደ ኣፊቱ ፈንጂ ጻዊትና ዶ ንበሎም? ዓዳሉ ዶ ነብሱ ዘፍለጠ ሞት ይሕሸና። እዋይ ብረ። ብረ በረ። ቦምቡ፣ ቦምቡ ጌርና ዶ ክንብሎም? ብላ። ሳዊሱ በል መጹ ኣለዉ፣ መጹ። ሕጂ ደኣ ክቕጥቅጡና እዮም፣ ክቕጥቅጡና፣ ክሕርኡና እዮም ክትብልካ። ኣይትፍራሕ። ክሕርኡና እዮም። ኣይትፍራሕ፣ እታ ሰብኣይ ደይኮንካ ትጽውር ኣቢል ስምን። እንታይ? ተኾነ ደይፍርህ። እሺ፣ እንታይ ዝሓሰብኩም ኣሎ? ዝሓሰብና የብልና። ሓሳብ ዳ ኣለና፣ ሓሳብ ኣለና። እንድሕር ጌርኩም መስ ፍትሕና እምበር ገዛና ክንከይድ እሱ እዩ ሓሳብና። ካልእ ሓሳብ ሲ የብልና። ወይ ከዓ ሕነቑና እንዶ፣ ሕነቑና እንዶ ክነዕርፍ። እምባ። እሺ፣ 1 ደቂቃ እድል ክህበኩም እየ። 1 ደቂቃ። ግዜኻ ኣይተኽስር፣ ንሓስቦ የብልና። ኣንተ ደሞ፣ ኣንተ እሞ ሓሲበልካ ኣለኹ። ሻለቃ፣ እሱ እኮ መተሃላለኽትኻ፣ እሱ እዩ መተሃላለኽ። ኣጥዒኻ ነዚ እንዶ፣ ነዚ እንዶ ሓዞ፣ ነዚ ሓዞ። ብዛዕባ እዛ ቴፕ እዚኣ እንታይ ትፈልጥዎ ኣሎ? ቴፕ? ቴፕ ዳ ናተይ እንድያ። እንታይ ትሰሙላ ነይርኩም? ደርፊ። መዝሙር። ደርፊ ንሰምዐላ ነይርና። መዝሙር። ናይ መን ደርፊ? የሻዕቢያ ደርፊ? ኖ፣ ኖ፣ መዝሙር እዩ፣ መዝሙር። ኢትዮጵያ ትቅደም። ኢትዮጵያ ትቅደም። ኣቃጣሪዎች። ክሳብ ሕጂ ደሞ ሓሳብኩም ከምኡ እዩ ደሎ። ኖ፣ ኖ፣ እዚኣ ቴፕሲ ሻለቃ፣ ሻለቃ። እዚኣ ቴፕ ንሕና ሓቂ ዘረባ የሻዕቢያ። ናይ ኢትዮጵያ፣ ኢትዮጵያ። ሳሕቲ ግን ባዕሎም መሊቖም ይኣትዉ ነይሮም ሻዕቢያ። ባዕሎም ሽሽ ኢሎም ይኣትዉ ነይሮም እምበር። ትችለ። እወ ንሰምዐላ ነይርና። ንዓካ ደሞ ትሕቲ መሬት ከስፍረካ እየ። ትሕቲ መሬት። እሱ እዩ ህልኽካ ደሎ፣ ህልኽካ ደሎ እሱ እዩ። ኣፈል። ተነስ። አስቀምጠው። እሺ፣ እሺ። አይነት እብድ ነው። ወላ ሓደ ነገር ኣይትነግርኒ ኢኺ? እንታይ ክነግረካ? ወላ ሓደ ነገር ትፈልጥዮ ነገር የለን? ወላ ሓደ ዝፈልጦ የብለይን። እዚ ክዳን እዚ ተኸዲነ ከለኹ ሒዞምኒ። እዚ ክዳን ናይ ምንታይ ድዩ እሞ? እንታይ ፈሊጠ? እዚ ክዳን እዚ ጌርኪ ተማኽሪክስ እንታይ ፈልጠት ኣለኺ? እሞ ኣይፈለጥኩዎን። ናይ ምንታይ ድዩ እዚ ክዳን? ተማሪኽኪ ከለኽስ ንዓይ ኣይፈለጥኩን ትብልኒ? ኣይፈልጦን እየ። ነብስኺ እንታይ ስም ዘለኺ? ኣበይ ማሪኾምኺ? እቲ ሓቂ ተዛረቢ። ኣነ ዝፈልጦ ነግረካ ኣለኹ፣ ልዕሊ እዚ ግን ወላ ሓንቲ ይፈልጥኒ። ኣቤትና መሓሪ፣ እቲ ሓቂ ንገርኒ ክትመሓሪ ኢኺ። ተዘየለ ነብስኺ ኢኺ ትሓስቢ ዘለኺ። ዝፈልጦ ነገር የብለይን። ኦኬ፣ ትፈልጥዮ ነገር የለን? ሓቂ ተዛረቢ። ዝፈልጦ ነገር የብለይን። ሕጂ ኸ ትፈልጦ ነገር ኣለ የለን? ሓንሳብ ዋላ ፀግበኪ እየ። ወፂኦ ክልዓኪ።